በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ቃና ዘገሊላ ታሪክ መርዓ ናይ ቃና ዘገሊላ ኣብ ወንጌል ዮሐንስ ኣብ ዝተጻሕፉ ተኣምራት ሓደ እዩ። ቅዱስ ዮሐንስ ወንጌላዊ ኣብ መርዓ ናይ ቃና ዘገሊላ ካብ ዝነበሩ ደቂ መዛሙርቲ ሓደ ብምዃን ነቲ ኣብኡ ዝተገብረ ተኣምርን ምስክር ዓይኒ እዩ። ካብቶም 4 ወንጌላውያን እውን ኣብቲ መርዓ ተረኺቡ ዝነበረ ንሱ ጥራሕ እዩ። ስለዚ እዚ ሐዋርያት ንዝረኣይዎ ካብ ምዝራብ ስቕ ክብሉ ካብ ዘይክእሉ ሐዋርያት ሓደ ብምዃኑ ንሱ እውን ደጋጊሙ በዒንትና ዝረኣናዮ ንነግረኩም ኣለና ክብል ነቲ ናይ ቃና መርዓ ተኣምር መዝገበልና። ቅዱስ ዮሐንስ ብዛዕባ እዚ መርዓ ክጽሕፍ ዘኽኣሎ ካልእ ምኽንያት እውን ኣሎ። ኣብ ቃና መርዓ ነበረ። ድሕሪ ምባሉ ቀጺሉ ኣደ ኢየሱስ እውን ኣብኡ ነበረት ኢሉ ኣሎ። ንተኣምር ናይዚ መርዓ ምኽንያት ንዝኾነት ድንግል ማርያም ድማ ቅዱስ ዮሐንስ ኣብ እግሪ መስቀል ብሓደራ ተቐቢሉ ናብ ገዝኡ ወሲድዋ ነበረ። ምስኣ እውን ን14 ዓመት ተቐሚጡ ነበረ። ኣብዘን ዓመታት እዚኣተን ድንግል ማርያም ነቲ ኣብ ልባ ተዋህልሎ ዝነበረት ኩሉ ሚስጥር ንዮሐንስ ገሊጻትሉ ነበረት። ድንግል ማርያም ብዙሕ ክትዛረብ ኣይትሰምዐትን፣ ኣብ ልባ ግና ብዙሕ ሚስጥር ነይሩ እዩ። ኤልሳቤጥ ነቲ ጻድቕ ዮሐንስ ጠኒሳ እንከላ ኣብ ከርሰይ ብሓጎስ ተሰራሰረ ኢላ ናይ ወዳ ሓጎስ ብጸጋ ፈሊታ ተዛሪባያ። ድንግል ግና ንኣምላኽ ጻድቃን ንፈጣሪኣን ጠኒሳ ወለደቶ። ንሳ ብዛዕባ እቲ ጥንሲ እትዛረቦ ብዙሕ ነገር ኣለዋ። ሰማይ ምድርን ክጸርቦ ዘይክእሉ ዘይተነግረን ዘይተሰምዐን ሚስጢር ኣብ ልቢ ድንግል ማርያም ኣሎ። ኣባ ሕርያቆስ ከምዚ ይብል፣ ኦ ድንግል መለኮታዊ ሓዊ ኣብ ከርስኺ ምስ ሓደረ ገጹ ሓዊ እዩ፣ ልብሱ ሓዊ እዩ፣ ክዳኑ ሓዊ እዩ። ከመይ ከዘየንደደኪ እቲ 7 መጋረጃ ሓዊ ደኣ ኣብ ከርስኺ ኣብ ምንታይ ተዳለወ? ኣብ ምንታይ ከተዘርግሐ? ብሸነኽ የማን ድዩስ ወይስ ብሸነኽ ጸጋም ጎንኺ እዩ? ምስኺ ንእሽተይ ኣካል ክንስኽስ እናበለ ይሓታን ይመራመርን ነበረ። ድንግል ማርያም ንጎይታ ጠኒሳ ድሕሪ ምውላዳ እውን ክሳዕ ወዲ 30 ዓመት ዝኣክል ከም ውሉድነቱ እናኣገልገለት ከም ኣምላኽነቱ እናኣገልገለቶ ምስኡ ነቢራን ተቐሚጣን እያ። ጸሎት ማለት ምስ እግዚኣብሔር ምዝርራብ እዩ። ድንግል ማርያም ምስ ወዳ ን30 ዓመት ኣብ ሓንቲ ገዛ ሓቢሮም ክነብሩ ከለዉ ዝነበሮም ዝርርብ ኩሉ ምስ እግዚኣብሔር ምዝርራብ ከም ምዃኑ ጸሎት እውን ነበረ። ብርግጽ ጎይታና ድንግል ኣዲኡን ኣብዘን ኩለን ዓመታት እንታይ ይዘራረቡ ኮን ነይሮም ይኾኑ? እንታይ ከ ይነግራ ነይሩ? ስለ ኣየናይ ምስጢር ከ ይገልጸላ ነይሩ? ገና ወዲ 12 ዓመት እንከሎ ኣብ ኢየሩሳሌም ኣብቲ ቤተ መቕደስ ተሪፉ ከሎ ዘዘራረብዎ መምህራን ኣይሁድ በቲ ምስትውዓሉን ምላሹን ይግረሙ ነበሩ። ድንግል ማርያም ካብ ንእስነቱ ኣትሒዛ ክሳዕ ወዲ 30 ዓመት ዝኸውን ምስኡ ትነብር ብኽንደይ ነገራት ትድንቕ ነይራ ትኸውን። ወንጌል ሉቃስ ምዕራፍ 2 ፍቕዲ 47። እቶም ተጓዓዝቲ ኤማሁስ ምስ ጎይታ ተጓዒዞም ቁሩብ እንተተዘራረቡ ኣብ መንገዲ ክዛረበና ነተን ጽሑፋት ክትርጉመልና ከሎ ግዳ ልብና ይነድን ነበረ ኢሎም እዮም። ድንግል ማርያም ን30 ዓመት ምስ ወዳ ክትዘራረብ እንከላ ብኸመይ ዝበለ መንፈሳዊ ምቅጻል ልባ ብእሳት ፍቕሩ ይነድን ነይሩ ይኸውን። ቅዱስ ዮሐንስ ምስኣ ብምንባሩ ብምቕማጡን ዓሚቕ መንፈሳዊ መጽሓፍቲ ክጽሕፍ ክኢሉ እዩ። መላእኽቲ ተገሊጾም ሕደግ ዘይትውድኦ ኣይትጀምሮ ክሳዕ ዝብልዎ ዓሚቕ ዝኾነ ነገረ መለኮት ክርዳእ ዝከኣለ መዝገቡ ምስጢር ዝኾነ ድንግል ማርያም ምስኡ ስለ ዝነበረት እዩ። ካብዚ ምስጢር ብተወሳኺ ብዛዕባ መርዓ ቃና ዘገሊላ ንሱ ዘይሰምዖ ነገር እኳ እንተሃለወ ካብ ልሳን ድንግል ንምስማዕ ናይ ኣዴን ወድን ዝርርብ ኣስፊፍ ንምጽሓፍ
ካብ ወንጌላዊ ዮሃንስ ዝሓይሽ ሰብ ኣይርከብን። እቲ ካልእ ጉዳይ ንመርዓ ቃና ዘገሊላ ኣብ ወንጌል ካብ ወንጌላት እውን ኣብቲ ሰፊሑ ነገረ መለኮት ዝተጻሕፈሉ ወንጌል ዮሃንስ ክጽሓፍ ንምንታይ ኣለየ ዝብል እዩ። ወንጌላዊ ዮሃንስ ካብ መጽሓፍ ታሪኽ ዝያዳ ኣብ ነገረ መለኮት ዘድህብ መጽሓፊ እንከሎ ስለቲ ኣብ ካልኦት ወንጌላት ዘይተጻሕፈ ተኣምር መርዓ ቃና ዘገሊላ ዝጸሓፈስ ንምንታይ እዩ? እቶም መርዓውቲ ስሞም ውሩይ እዩ ከይንብል ነቲ ዝዓደሞ ዕዱም ከፋኑ ዝኽእል ወይኒ እኳ ዘየዳለዉ ድኻታት እዮም። እቲ መርዓ ክንድዚ ኣቓልቦ ዝሰሓበ ፈጣሪ ሰማይ ምድርን መድሃኒ ዓለም ክርስቶስ ምስ ቅድስቲ ኣዲኡ ደቂ መዛሙርቱን ስለ ዝተዓደሙ እዩ። ንመርዓ መርዓ ዘብሎ መንነት መርዓውቲ ሃብቲ ትሕዝቶ እቲ ውራይ ዘይኮነስ ኣብቲ መርዓ እግዚኣብሔር ምስ ቅዱሳኑ እንተሃለወ ምዃኑ ካብዚ ንርዳእ። ኣብ ቤተ ክርስቲያንና ተኣምር ቃና ካብ ጥንቲ ጀሚሩ ዓብዪ ኣቓልቦ ዝወሃቦ እዩ። ኣብ ሮም ካታኮምብ ግበበ ምድር ካብ ዝርከቡ 52 ጥንታውያን ናይ በዓልቲ መናድቕ ስእልታት ልዕሊ 16 ዝኾኑ ንተኣምር ቃና ዘገሊላ ዘርእዩ ምዃኖም ኣብቲ ዘመን ፀበባ ዝነበሩ ቀዳሞት ክርስቲያን ብዛዕባ ተኣምር ናይዚ መርዓ ዝነበሮም ኣተኩሮ ዘርኢ እዩ። ቅዱሳን ናብ እግዚኣብሔር ምስ ቀረቡ ከዘራርብዎ ከለዉ ብዛዕባ ነብሶም ኣይኮነን ዝልምኑ። ዝኾነ ይኹን ጻድቕ ኦ እግዚኣብሔር ርስቲ ጉልቲ ሃበኒ ኢሉ ክልምን ኣይንርአን ኢና። እኳ ደኣ እቶም ዝረኣናዮም ናይ ርእሶም ጥቕሚ ሓዲጎም እዚ ህዝቢ ካብ ዝጠፍእሲ ኣነ ክጠፍእ እሞ እዚ ህዝቢ ይድሓን እናበሉ ይልምኑ ነበሩ። ስለ እስራኤል ዝለመነ ሙሴ ስለ ሰዶም ዝለመነ አብርሃም ናይዚ ምሳሌ እዮም። ኦሪት ዘፀአት ምዕራፍ 32 ፍቕዲ 32 ኦሪት ዘፍጥረት ምዕራፍ 18 ፍቕዲ 24 ቅድስተ ቅዱሳን ኣዴና እውን ኣብ መጽሓፍ ቅዱስ ተጻሕፈ እንኮ ልመናኣ ወይኒ እምበር የብሎምን ዝብል እዩ። ንዓኻ ምውላደይ ደኣ እንታይ መኽሰበይ ከምዚ ግበረለይ እምበር ክትብል ኣይሰማዕናየን። ቅዱስ ጴጥሮስ እኳ ገዲፍዎም ዝመፀ ሓደ ብዕራይ ሓደ ኣድግን ምስ ጃልብኡን መርከቡን ጸብጺቡ ሰሪሐ ክኸብር እየ ዝብል ሓሳብ ከም ዝሓድጎ ኣዘኪሩ እነሆ ንሕና ኩሉ ሓዲግና ሲዕብናካ ኣሎና እንታይ ኮን ክንረክብ ኢና ኢሉ ነይሩ። ደቂ ዘብዴዎስ ዮሃንስን ያዕቆብን እውን ኣብ ክብርኻ ሓዴና ብየማን ሓዴና ድማ ብጸጋም ክንቅመጥ ፍቐደልና ኢሎሞ ነበሩ። ወንጌለ ማቴዎስ ምዕራፍ 19 ፍቕዲ 27 ወንጌለ ማርቆስ ምዕራፍ 10 ፍቕዲ 37 እታ ንትሽዓተ ወርሒ ኣብ ማህፀና ዝፀረት ጡባ ኣጥብያ ዘዕብየቶ ንዑ ሒዛ ፈቐዶ በረኻታት ከርተት ዝበለት ኣዴና ግና ንርእሳ ክትልምን ኣይተረኣየትን። ኣብ መጽሓፍ ቅዱስ ተመዝጊቡ ዘሎ እንኮ ናይ መወዳእታን ልማኖኣ ወይኒ እምበር የብሎምን ዝብል ነበረ። ኣብ ኣዋልድ መጽሓፍቲ እውን ድንግል ኣዴና መሓረለይ ክትብል እምበር ብዛዕባ ርእሳ ዝሓተተቶ ነገር የለን። ነፍሲ ወከፍ ንጥቕሚ ብጻዩ ደኣ እምበር ሓደ እኳ ጥቕሚ ርእሱ ኣይለን ዝብል ቃል ድንግል ማርያም ብተግባር ኣርኣያትና እያ። ቀዳማይ ቆሮንቶስ ምዕራፍ 10 ፍቕዲ 24 ድንግል ኣዴና ኣብ ቃና ዘገሊላ ንርእሳ ዘይኮነስ ነቶም ወይኒ ዘይብሎም ካልኦት እያ ዝለመነት። ጎይታና ከምቲ ካልኦት ዝብልዎ ተቆጢዑካ እንተ ዝነብር ዝሓተተቶ ፈጺምላ እዩ። ኣብ ፍጻመ ናይዚ ታሪኽ እውን እቲ የብሎምን ዝበለቶ ወይኒ ነቶም ዕዱማት ተዋሂቡ እዩ። ዝኾነ ሰብ ዋላ ትንፈር ጤል እያ ኢሉ ክሕንግል እንተ ዘይደልዩ ኣብዚ እንዳ መርዓ ስራሕ ኣማላድነት ምስራሕ ብንጹር ዝተቀመጠ ነገር እዩ። ወይኒ እምበር የብሎምን ዝብል ኣዘራርባ ፍጹም ትሕትና ዝመልኦ ልመና እዩ። ከምዚ ግበር ዝብል ትእዛዝ የብሉን። ኣብ ወዳት ተኣማምን ስለ ዝነበረት ከዓ ካልኦት ከም ዝገብርዎ ሕራይ በለኒ ዝብል መተሓሳሰብ እውን ኣየቐደመትን።
ቤርሳቤ ኣደ ሰለሞን ክትልምን ናብ ወዳ ሰለሞን ምስ መፀት ወዳ ተንስኡ ብክብሪ ተቐበላ። መንበር ከም ጽኡላ ኣዚዙ ከዓ ኣብ የማን ኣቐመጣ። ንሳ ከዓ ካባኻ ሓደ ንእሽተይ ነገር ዝልምነካ ኣሎኒ እሞ ኣይትእበየኒ ኢላ ቅድሚ ልማኖኣ ሕራይ ንኽብል ኣተሓሳሲባቶ ነይራ። ናይቲ ካብ ሰለሞን ዝዓቢ ክርስቶስ ኣደ ዝኾነት ድንግል ማርያም ግና ኣብ ቃና ዘገሊላ ንወዳ ክትሓቶ እንከላ ኣቐዲማ መተሓሳሰቢ ዝኸውን ቃል ኣይተዛረበትን። ቀዳማይ ነገሥት ምዕራፍ 2:20 ከም ዮሃንስን ያዕቆብን መምህር ዝለመናካ ትገብረልና ንደሊ ኣሎና ኢሎም ቅድሚ ልመናኣ ኣይሓተትዎን። ወንጌል ማርቆስ ምዕራፍ 10:35 ንጸገም ናይዚ መርዓ ከምዚ ጌርካ ፍትሓዮ ኢላ ነቲ ዘይንገሮ ኣምላኽ ኣይነገረቶን። ናይ ትሕትና ጸሎት ንጸገምካ ኣብ ቅድሚ እግዚኣብሔር ምንባር ስለ ዝኾነ ንወዳ ወይ ንምበር የብሎምን በለቶ። እዚ ትሑት ልመናኣ እናሓንሳእ ንኹሉ ነገር ብናይ ባዕልና ምኽሪ ሓሳብ ክፍጸመልና እንደሊ ሰባት ወይ ከዓ ናይ እግዚኣብሔር ዝቐረብና መሲልና ከምዚ እንተ ዘየርካለይ እሞ ኣብ ዝፋንካ የለኻን እናበልና ንፈጣሪ ንፈታተኖ ድኹማት ሰባት ተግሳጽ ዝኸውን ልመና እዩ። ነዚ ክንብል ከለና ከዓ ወይኒ እምበር የብሎምን ዝበለት ገለገለ መናፍቃን ክትልምን ዘይኮነት ርእያቶ ክትገልጽ ጥራይ እያ ኢሎም ከም ዝጽሕፉ ኣይኮነን። ምክንያቱ ጎይታና ዝኾነ ልመና ከይተቀረበሉ ዋላ ሓንቲ ከይተሓተተን ጊዜይ ገና ኣይበጽሐን ኢሉ ኣይመመለሰን። ዋላ ሓንቲ እንተ ዘለምናቶ ናይ ምንታይ ጊዜ ደኣዩ ዘይበጽሕ የብል እዩ። ንኣብነት ሓንቲ ኣደ እዚ ቆልዓ እምበር ጫማ የብሉን ኢላ ነብኡ እንተ ነገረቶ ዝተዛረበቶ ርእቶኣ ከም ዘይኮነ ወይ ከዓ ሓበሬታ ምልውዋጥ ጥራይ ዘይምዃኑ ርዱእ እዩ። ኦርቶዶክሳዊት ቤተ ክርስቲያን እግዚኣብሔር ወልድ 2 ግዜ ከም ዝተወልደ ተኣምን። እቲ ቀዳማይ ልደት ቅድሚ ዓለም ባህሪ ዘይም ባህሪ ኣካል ዘም ኣካል ካብ ኣብ ዝተወልደ ልደት እዩ። ባዕሉ እግዚኣብሔር ኣብ ንስኻ ወደ ኢኻ ኣነ ሎሚ ወለድኩኻ ቅድሚ ኮከብ ጽባሕ ካብ ከርሲ ባህረይ ወለድኩኻ ይብል። መዝሙረ ዳዊት መዝሙር 2:7 እቲ ካልኣይ ልደት ከዓ እቲ ፍጻሜ ዘመን ምስ ኣኸለ ካብ ድንግል ማርያም ዝተወልደ ልደት እዩ። ብዛዕባ እዘን 2 ልደታት ኢና እምበር ንኣምን 2 ልደታት ብ2 ልደታት ንኣምን እናበልና ንምስክር። ቀዳማዊ ልደት ናይ ወልደ እግዚኣብሔር ከነልዕል ከለና ንእግዚኣብሔር ኣብ ኣቐዲምና ከነልዕል ግዲ እዩ። ነቲ ካልኣይ ልደቱ ዳሕራዊ ልደቱ ከነልዕል ከለና ከዓ ንድንግል ማርያም ከነልዕል ግዲ እዩ። ቅዱስ ዮሃንስ እቲ ቃል ሥጋ ኾነ ኢሉ ንኽዛረብ ኣቐዲሙ እቲ ቃል እውን ኣብ እግዚኣብሔር ነበረ ኢሉ ክጽሕፍ ከም ዘድለዮ ክርስቶስ ተሰቒሉ ሞይቱ ኣድሓነና ኢልና ንምዝራብ መጀመርታ ኣብ ድንግል ማርያም ነበረ ኢልና ክንጅምር የድሊ። ንወልድ ብባህሪ መለኮቱ ዝወለደቶ እግዚኣብሔር ኣብ ሊቃውንቲ ቤተ ክርስቲያን ምስታ ክርስቶስ ንባህርየ ተስብእቱ ካብኣ ነስኦ ዝወሰዶ ወላዲተ ኣምላክ ማርያም የነጻጽርዎ። ነቲ ናይ ቃና መርዓ ዘጠቓልል ንጽጽር ከም ዝስዕብ ይንበብ። ቅዱስ ያሬድ ኣብ ዱጋ መጽሓፉ ድንግል ማርያም ነቲ ንዘመኑ ጥንተ መበገሲ ዘይብሉ ቅድሚ ዓለም ካብ እግዚኣብሔር ኣብ ንዝተወልደ ወልድ ብምውላዳ ንእግዚኣብሔር ኣብ መሰለት ንዝብል ምስጢር ከረድእ እንከሎ ብመንፈስ ቅዱስ ተቃኒዩ እግዚአብሔር ኣብ ድንግል ማርያም አዝማኔ አዝማንቺ ዘመነይ ዘመንኪ ኮነ ከም ዝበለ ተዛረበ። ንድንግል አዴና ባዕላ እውን ቅዱሳን ሐዋርያት ንጎይታ ክትጸንስዮ ከለኺ ከመይ ነበረ ኢሎም ሓቲቶማ ነበሩ። ነዚ ክትገልጾ ዘይከኣል ዓብ ምስጢር ምስ ሓተትዋ ጽብብ ይብለና ኣሎ ኢደይ ሓዙኒ በለቶም። እቲ ወትሩ ዝፈልጦ መልአኽ ዘይኮነስ ዘይፈልጦ ካልእ መልአኽ መጸ።
ኣብቲ እዋን ማይ ይኻፊ ነበረ። ብጸጋሙ እንተባረኸ ህብስተ ህይወት ኮነ። በሊዑ ኣብልዓኒ። ብየማናዩ ምስ ባረኸ ጽዋዕ ህይወት ኮነ። ሰትዩ ኣስተየኒ ኢላ ነገር ምስ ጀመረትሎም መልኣኽ እግዚኣብሔር ወሪዱ ድምፂ ኣስምዖም። ከም ቆጽሊ ረገፉ። ናብቲ ንስሓ ዝበጽሐቶም ምስጢር ኣይበቓዕኹምን ክብል ከሎ ድማ ሰምዑ። ዓይነ ስውር ከለዉ ግና ልበ ብሩሃን ዝነበሩ ሊቅ መምህር ኤስድሮስ ግና ነዚ ናይ እመቤትና ዘረባ ክትርጉሞ ከለዉ ንበይንኻ ምውላድ ከመይ ምዃኑ ጥዒሙ ኣጥዓመኒ። ቅድሚ ዓለም ብዘይ ኣደ ተወሊዱ ድሕሪ ዓለም ብዘይ ኣቦ ከም ዝተወልደ ነገረኒ ማለታ እዩ ኢሎም ተርጊሞሞ እዮም። ቅዱስ ኤፍሬም እውን ብዛዕባ እዚ ጉዳይ ንድንግል ማርያም ንኣብን ኣነጻጺሩ ክገልጽ ከሎ እምሃበ ኣብ ወፃእ ቃል ዘእንበለ ድካም ወእም ድንግል ተወልደ ዘእንበለ ሕማም ካብ ኣብ ኣካል ዘም ኣካል ባህሪ ዘእም ባህሪ ድኻም ከይተሰምዖ ተወልደ። ካብ ድንግል ማርያም ከዓ ንዓኣ ሕማም ከይተሰምዓ ንዑ እውን ንህፃናት ዝስምዖ ከይተሰምዖ ተወልደ በለ። ውዳሴ ማርያም ዘሐሙስ። እቲ ካልእ ንድንግል ማርያም ምስ እግዚኣብሔር ኣብ ዘነጻጽር ምስጢር ከዓ ኣብ ምርዓ ቃና ዘገሊላ እዩ ዝርከብ። ጎይታ ነቶም ሰለስተ ናይ ምስጢር ሃዋርያት ሒዙ ናብ ደብረ ታቦር ምስ ደየበ ናይ ባህሪ ኣቦኡ ኣብ ዝፈትዎ ወደይ እዚ እዩ ንዕዑ ስምዕዎ ኢሉ ካብ ደመና ተዛሪቡ ነበረ። ብተመሳሳሊ ናይ ስጋ ባህሪ ካብ ኣነሲኡ ዝተወልደላ ድንግል እውን ከም እግዚኣብሔር ኣብ ዝብለኩም ግበሩ ኢላ ተዛረበት። ነቲ ናይ ቃና ዘረባኣ ንዓይ ኣይትስምዑኒ ማለታ እዩ ዝብሉ ሰባት እግዚኣብሔር ኣብ ደብረ ታቦር ንስተዛረቦ እውን በቲ መንገዲ እትዶ ይትርጉምዎ ይኾኑ? ክብሪ ንዑ ይኹን እሞ እግዚኣብሔር ኣብ ንዓይ ኣይትስምዑኒ በለ ክብልዎ ዶ ይኾኑ? ኣብ ፈጻጽማ ተኣምር ናይ ቃና ዘገሊላ ቅድሚ ሕጂ ንሱ ብዝሃቦም ሓይሊ ተመሳሳሊ ተኣምራት ካብ ዝገበሩ ነቢያት ካብ እኒ ኤልያስን እኒ ኤልሳን ንሱ ባዕሉ እውን ብድሕሪኡ ኣብ ማእኸል እቲ ህዝቢ መግቢ እንከበርክት ካብ ዝፈጸሞ ተኣምራት ዝተፈልየን ዝዛየደን እዩ። ኤልያስ ኣብ ገዛእታ መበለት ናይ ሰራጲጣ ንዝነበረ ሕፍኒ ሓርጭን ቅሩብ ዘይትን ኣበርኪቱ ንብዙሕ መዓልቲ ተመገቡ። ቀዳማይ ነገሥት ምዕራፍ 17 ካብ ፍቕዲ 14 ስጋ 15። ይኹን እምበር ኣብቲ ዕትሮ ዝነበረ ሓርጭ ቀስ ብቐስ እናበርከተ ደኣ ከደ እምበር ንብዙሕ መዓልቲ ዝበልዕዎ መግቢ ሽዑ ንሽዑ ኣይበዝሐን። መንፈስ ኤልያስ ከዓበት ኮይኑ ዝሓደሮ ኤልሳ እውን ነታ መበለት ዘለዋ ናይ ዘይቲ መትሓዚ ካብ ጎረቤት ከተምጽእ ዋላ ካብ ጎረቤት ክትልቃሕ ምስ ነገራ እቲ ዘይቲ ቀስ ብቐስ እናተቐድሐ እቲ ዘይቲ እናፈሰሰን ከም ዝመልእ ገበረ። ካልኣይ ነገሥት ምዕራፍ 4 ካብ ፍቕዲ 2 ክሳዕ 7። ከም እውን ጎይታ ባዕሉ ኣብ ወንጌል ዮሃንስ ምዕራፍ 6 ነቲ ዓሳን እንጌራን ኣበርኪቱ 5,000 ሰብኡት ካብቶም ዝበዝሑ ሕፃናትን ኣንስትን ክምግብ ከሎ እቲ ዓሳ እንጌራን ብሓንሳብ ከም ዝተኮመረ ኣይተጻሕፈን። የግዳስ ሓደ ካብቲ ሓደ እንክቀባብል እናበርከተ ደኣ ኸደ። እቲ ዛንታ ክንገር ከሎ ኣበርከተ ዝበሃል እውን ነዚ እዩ። ኣብ ቃና ዘገሊላ ዝገበሮ ተኣምር ግና ናይ ምብርካት ስራሕ ዘይኮነ ብምልኣስ ዝተፈጸመ ተኣምር እዩ። ነቲ ሓደ ገንኢ ማይ መሊእኹም ናብቲ ካልእ ቅድሕዎ ኢሉ ንሓደ ገንኢ ማይ ወይኒ ነይሩ እውን ኣየበርከቶን። እኳ ደኣ ለውሃቱ ምስ ገለጸ ን6 ኣጋንእ ክሳብ ዓፉ ማይ ኣምሊኡ ወይኒ ገበሮ። ወይን እምበር የብሎምን ዝብል ናይ ድንግል ማርያም ልመና ምስጢራዊ ትርጓሚኡ ብዛዕባ እቲ ብዕለት ዓርቢ ዝተዋህበ ሓቀኛ መስተ ደም ኢየሱስ ክርስቶስ እዩ። ኣብ መርዓ ቃና ጎይታ ስለ እቲ ምስጢራዊ ወይኒ እኳ ጊዜ ገና ኣይበጽሐን እንተበለ ነቲ ኣብቲ መርዓ ስተ ወይኒ ግና ሽዑ ሂቡ እዩ።
بترجمة ሊቃውንቲ ቤተ ክርስቲያን እቲ ሐቀኛ ወይኒ ደም ክርስቶስ ቅድሚ ምውሃቡ ዝተዋሃበ ወይኒ ቃና ዘገሊላውን ናይ ባዕሉ ምስጢራዊ ትርጓሜ ኣለዎ። ኣብ መርዓ ቃና ዘገሊላ ብሓፈሻ ክልተ ዓይነት ወይኒ እዩ ተቐሪቡ። እቲ ናይ መጀመርታ ወይኒ ቅድም ተቐሪቡ ዝነበረ ድሓር ሕምቕ ዝበለ ዝተባህለ ኮይኑ እቲ ካልኣይ ከዓ ነቲ ቀዳማይ ሕልፍ ዝበሎ ጽቡቕ ጥዑምን ወይኒ እዩ። እቲ ቀዳማይ ወይኒ ናይታ ቀዲማ ንደቂ ሰብ ዝተዋሃበት ሕጊ ኦሪት ምሳሌ ክኸውን ከሎ እቲ ካልኣይ ጥዑም ወይኒ ከዓ ናይ ሕጊ ወንጌል ምሳሌ እዩ። እቲ መርዓዊ ዝተባህለ ከዓ ባዕሉ ጎይታናን ኢየሱስ ክርስቶስ እዩ። አባ ጊዮርጊስ ዘጋስጫ ከምዚ ይብል ወይኒ ቃና ብሕጊ ኦሪት ተመሰለት ነቶም ሰተይዋ ብጣዕሚ መዓዛኣ ኣሓጎሰቶም ኣስከረቶም እምበር ኣያጽደቐቶምን። ኦሪት እውን ነቶም ቀዲሞም ዝተቐበልዋ ኣያጽደቐቶምን። ንሳ ቃል እግዚአብሔር ስለ ዝኾነት ግና ንዓዓ ብምስምዖም ንልቦም ኣሓጎሰቶም። አባ ጊዮርጊስ ዘጋስጫ መጽሓፈ ምስጢር ምዕራፍ 7:5 እታ ብድሕሪ ዝተዋሃበት ብልስቲ ወይኒ ሓዳስ ዝኾነት ሕጊ ወንጌል እያ። ኣብዚ መርዓዊ 6 ኣጋን እምኒ ማይ መሊኦም ብወይኒ ከም ዝተመልኡ ኣብ 6,000 ዘመን ኣብቲ ከም እምኒ ዝደንዘዘ ልቢ ደቂ ሰባት ዝተመልአት ሓዳስ ወይኒ ወንጌል ነበረት። እቲ ኣቦ ዳስ ከዓ ኣብቲ ሰማያዊ መርዓ ንኹሉ ኣብ ሕቑፉ ዘተኣናግድ ተቐባሊ ጋሻ ዝኾነ አብርሃም እዩ። ኣቦ ዳስ ቃና ነቲ ወይኒ ጥዒሙ ባህ ምስ በሎ ሰባ ቀዲሙ ጽቡቕ ወይኒ ምስ ሰኸረ ከዓ እቲ ሕማቕ ዝበለ ይቐርብ። ንስኻ ግና ነቲ ጽቡቕ ወይኒ ክሳዕ ሕጂ ኣጽናሕካዮ ኢሉ ነቲ መርዓዊ ተዛሪቦ እዩ። አብርሃም እውን ነታ ሓዳስ ወንጌል ክርስቶስ ምስ ረኣያ ተሓጐሰ። ነቲ መርዓዊ ክርስቶስ ነታ ጽብቕቲ ሕጊ ክሳዕ ሕጂ ኣጽናሕካያ ኢሉ ኣድነቐ። ኣቦኹም አብርሃም መዓልተይ ክርኢ ከም ዘለዎ ፈሊጡ ተሓጐሰ። ርኡ ከዓ ባህ በሎ ከም ዝበሎ ጎይታ ኣብ ወንጌል ዮሐንስ ምዕራፍ 8:56 ቅዱስ አውግስጢኖስ እውን ነቲ ጽቡቕ ወይኒ ክሳዕ ሕጂ ኣጽኒሕካዮ ተባሂሉ ዝተነገረሉ መርዓዊ ጎይታናን ኢየሱስ ክርስቶስ እዩ። ንሱ ነታ ዝበለጸት ወይኒ ወንጌል ክሳዕ ሕጂ ስለ ዘጽንሓ እዩ በለ። ኢየሱስ መርዓ እንተዓደሞ ኣብ ቃና ዘገሊላ ነቲ ማይ ወይኒ ገይሩ ኣስተየ። ኣብ ናይ ካልእ ሰብ መርዓ ከምዚ ዝገበረስ ኣብ ናቱ መርዓ እንታይ ኮን ይገብር ይኸውን? ኣየ ንወዲ እግዚኣብሔር ርእየ ኣብቲ ወራዩ እውን በሊዐ ሰትየ ኣየወ ሽዑ ንሽዑ እንተዝመውት። ምንጭ ናይዚ ጽሑፍ ካብ ቃና ዘገሊላ እትብል መጽሓፍ ካብ ኣምሓርኛ ናብ ትግርኛ ብሓውና ዲያቆን አዶንያስ ብርሃነ ዝተተርጎመት እያ። ስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።